ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ፖሊስ ነገራቱ ምርዳእ ኣብይዎ ተደናገረ። ንገለ ካልኢት ንሰለስቲኦም በብተራ ቀው ኢሉ ጠመቶም። ኣብ ዓይኒ ኣቶ ቀላቲ ሕርቃን፣ ኣብ ዓይኒ ሰመረ ምጥርጣር፣ ኣብ ዓይኒ ረዘነ ድማ ፍርሂ ነበበ። ርእሱ ንየማነ ጸጋም ነቕኒቑ ድማ ናብ ኣቶ ቀላቲ እናጠመተ እንደገና ሕቶኡ ቀጸለ። እሞ ኣብዚ ገበን ዝጥርጥርዎ ሰብ መን እዩ? በሎም። ኣነ ነዚ ኣፍቃሪየይ ትብሎ ዘላ ዱርየ ናይ ጎደና እየ ዝጥርጥር፣ ካልእ ክኸውን ኣይክእልን እዩ፣ በሉ ነተን ብሕርቃን በርበረ ዝመስላ ኣዒንቶም ኣፍጢጦም ናብ ጓሎም እናጠመቱ። ንስኻ ኸ? በለት ፖሊስ ናብ ሰመረ እናኣመልከተ። ኣነ እውን ንዑ እየ ዝጥርጥር፣ ምኽንያቱ ብጀኩ ጸላኢ የብለይ፣ በለ ንረዘነት እናጠመተ። ንሱ ደኣ እሞ ርኢኻዮ ዘይትፈልጥ ንስኻ ብኸመይ ጸላኢኻ ክኸውን ይኽእል? በሎ ፖሊስ ከረጋግጽ ስለ ዝደለየ። ኣነ ካብ ረዘነት ብምባል ኣፍ ኸፊቱ እንደገና ናብ ኣቶ ቀላቲ ጠመተ። እወ፣ ንሱን እዛ ስዲ ጓለይን ከምቲ ባዕላ ዝበለቶ ኣነ ዘይፈልጦ ርክብ ስለ ዝመስረቱ፣ ነዚ ርክብ እዚ ንምብታኽ እየ ኣነን ሰመረ ብመኪና ካብ ገዛ ናብ ቤት ትምህርታ ንኸመላልሳ ልኢኸዮ። ስለዚ በዚ መሰረት ንሱ ምስኣ ከይራኸብ ሰመረ ስለ ዝዓንቀፎ፣ ኣብ ልዕሊኡ ጽልኢ ኣሕዲሩ እዚ ስጉምቲ እዚ ወሲዱሉ ክኸውን ይኽእል እዩ፣ በሉ ብሕርቃን የማናይ ኢዶም ጸግ እናበሉ። ህድእ እሞ በሉ፣ ስለምንታይ ደኣ ንስኹም ከ ክትፈላልይዎም ደሊኹም? ሓተተ እቲ ፖሊስ ርግእ ኢሉ ንዕኦምን ንጓሎምን በብተራ እናጠመተ። ልብ ወለድ ዛንታ ወዲ ረዛን መበል 47 ክፋል። ኩታራ ዕዋላ ስለ ዝኾነስ መኻይዲ ጓላይ ኣይኮነን፣ መለሱ ኣቶ ቀላቲ ገጾም እስር ኣቢሎም። ሕራይ፣ እሞ እቲ እንኮ ጥርጡር ከ ንሱ ጥራይ ድዩ ዋላ ካልእ እውን ኣሎ እዩ? ሓተተ ፖሊስ። ንሕና ንፈልጦ ንሱ እዩ፣ ተሓባበርቲ ግን ህልዎ እዮም። ግርም፣ እዚ ሰብ እዚ ኣበይ ክንረኽቦ ንኽእል? ደጊሙ ሓተተ ፖሊስ ናብ ረዘነትን ኣቦኣን እናጠመተ። ኣብ ኪዳነ ምህረት እንዳ በጠበጥ ትጽዋዕ እንዳ ስዋ ኣላ። ኣብኣ ኣይትስእንዎን ኢኹም። ኣብኣ ተዘይጸኒሑ ግን ምሸት ምሕዳሩ ናብታ ኣብ ጣባ ዝርከብ እንዳ ጸሃይነህ ዝበሃል ድኳን ምሕዳሩ ስለ ዝኸይድ ኣብኡ ክትረኽቦ ትኽእሉ ኢኹም፣ በለ ሰመረ ንኣቶ ቀላትን ጓሎምን ቀዲሙ ናብ ረዘነት ብጎቦ ዓይኑ እናጠመተ። ጽቡቕ ሕራይ፣ ኣቶ ቀላቲ፣ በሉ ንስኹም ኣድራሻኹም እሞ ግደፉልና፣ በቃ ምስ ጓልኩም ንገዛኹም ኪዱ፣ በሎም። ሕራይ፣ ኢሎም ቁጽሪ ስልክን ኣድራሻን ናይ ሆቴሎም ገዲፎምሎም ንጓሎም ኣምሪሖም ምስ ተበገሱ ኣቶ ቀላቲ ሰመረ ቅልጥፍ ኢሉ፣ ኣያ ቀላቲ፣ መፍትሕ ናይ መኪና ኣብታ ጃኬተይ ኣሎ። እታ መኪና ቆልዑ ከይሓናጠጥዋ ንገዛ ተማልእዋ፣ በሎም። ቁሩብ ርእሱ ኣቕንዕ ኣቢሉ ናብ ጃኬቱ እናኣመልከተ። ሕራይ ጽቡቕ፣ በል በርትዕ ኣጆኻ ዝወደይ፣ ሰረኽ ክምለሰካ እየ፣ በልዎ። ኣቶ ቀላቲ እውን ኣእዳዉ ጨቢጦም። ሰረኽ ኣጋ ምሸት ማለት እዩ። እንኪ እዚ መፍትሕ ኣታ ኣደንበራ ስዲ፣ ቀልጢፍኪ ሕጂ ክልተ ስእሊ ናይታ ሴራ ተሳኢልኪ እታ መኪና ሒዝክያ ንገዛ ሕለፊ፣ ብምባል መፍትሕ መኪና ደርብዮሙላ ብቕጽበት ካብ ቀጽሪ ሆስፒታል መካነ ህይወት ወፁ። ረዘነት ነታ ወላዲኣ ዝደርበዩላ መፍትሕ መኪና ኣልዒላ ብጉያ ናብታ ጎደና ወፀት እሞ ኣብታ ኣፍ ደገ እቲ ሆስፒታል ደው ኢላ ታክሲ በለት። ኣቶ ቐላቲ ግን በታ ኣብ መንጽር እቲ ኣፍ ደገ ናይቲ ሆስፒታል ትርከብ ንመጥፋእቲ ሓዊ ገጻ እትወስድ ሓጻር ጎደና ዓሽጎምዋ ዝነበሩ መኪንኦም ገይሮም ናብ ስርሖም ተመልሱ። ረዘነት እውን ኮንትራት ታክሲ ሒዛ ናብቲ መኪናኣ ዝነበረቶ ቤት ትምህርቲ ሳንታ ኣና ምስ በጽሐት ካብ ታክሲ ወሪዳ ብጉያ ናብ መኪና ኣተወት። ብታህዋኽ ሞተር መኪና ተንሲኣ ድማ መገዳ ናብቲ ኣቦኣ ዝበልዋ እንዳ ሰኣላይ ዘይኮነስ ብቐጥታ ናብ እንዳ ስዋ እንዳ በጠበጥ ኣቕንዐት። እቲ ንረዘነት ንምርካብ ኢሉ ናብ ኣስመረት ሆቴል ዝኸደ ወዲ ረዛን ናብቲ መረባ ማለት ኣብ ውሽጢ መካበብያ ገዛ ዝርከብ ሰፊሕ ቦታ እቲ ቤት መግቢ እቱ ምስ በለ ከም ቀደሙ ርጉእ ኣይጸንሖን። መኣዛ እትርከቦም ብርክት ዝበሉ ሰባት ተኣኻኺቦም ክዘራረቡ ጸንሕዎ። እሞ ሕጂ ኸዳ እንታይ ክግበር እዩ? ዋ፣ እንድዒ። ናብ ፖሊስ ከ ኣመልኪትኩም ዶ? ዋይ፣ ኣይ ፖሊስ ባዕሎም እንድዮም ደው ኢሎም ነጊሮምና። እሞ ሃራሚኡ ኸ መን ኢሎም ሞ ዳ? ዋይ፣ ሃራሚኡስ ኣይተፈልጠን መስለኒ። ኣይነገሩናን ዘለዉ። መን ደኣ ኸይድዎም ኣሎ ሕጂ? ባባ ቃላትን ረዘነትን ከይዶም ኣለዉ። ኢላ መኣዛ ምስቶም ኣኽቢቦማ ዝነበሩ ሰራሕተኛታት ናይቲ ሆቴልን ሓደ ሓደ ኣጋይሽን ክትዘራረብ ወዲ ረዛን ጋሻ ተመሲሉ ጽግዕ ኢሉ ሰምዖም። ወዲ ረዛን ሽዑ ሓቅነት ምኻድ ረዘነት ከረጋግጽ ኢሉ ናብቲ ኻሳ ገጹ ኣማዕደዎ እሞ ሓንቲ ዘይፈልጣ ቀያሕ ጓል ኮፍ ኢላ ረኣያ። ወይለይ፣ ነገር ኣይጠዓየትን ማለት እዩ። ኩራራ ዓርከይ ነዚ ኸዛእ ወዲ ተማም ገይሩ ገይሩ ኣሎ ማለት ኮይ። በለ ወዲ ረዛን ብትሑት ድምፂ ሰላሕ ኢሉ በታ ዝኣተዋ እናወፀ። ረዘነት ቀላቲ ዳህያ ኣፍቃሪኣ ክትፈልጥ ከም ቀደማ ናብ እንዳበጠበጥ ቆልዓ ልኢኻ ወዲ ረዛን ምህላውን ዘይምህላውን ሓተተት። እቲ ዝተላእከ ቆልዓ መልእኽቱ ረሲዑ ስለ ዝደንጎያ ግን ባዕላ ኸይዳ። ሰላም ማማ። በለት ነቲ ጋህ ኢሉ ዝነበረ ማዕጾ እናኳሕኳሐት። መዓልኪ እዛ ጓለይ፣ መን ኢኺ እተዊ? በለታ ማማ በረኽቲ ካብ ውሽጢ። ኣነ ኣደ፣ ሓንሳብ ዶ ክዛረበክን? ምስ በለታ ርእሳ ኣቐልቂላ ኸኣ ሓደ ካብቶም ኣብቲ ገዛ ዝነበሩ ሰተይቲ ስዋ መንእሰያት ስለ ዝረኣያ ንማማ በረኽቲ ቀዲሙ ብምውጻእ፣ ሰላም ዘይዓፍተይ፣ ንመን ኢኺ ደሊኺ? በላ ካብ ጽፍሪ እግራ ክሳብ ጸጉሪ ርእሳ ትኩር ኢሉ እናጠመተ። ንማማ እየ ደልየ። መለሰት ረዘነት ኣጠማምትኡ ስለ ዘፍርሓ ርእሳ ደፊኣ። ደሓን ዲኺ እዛ ጓለይ? ንዕንዶ ገዛ ኣተዊ? ኢላ ማማ በረኽቲ እውን ንደገ ወጸት እሞ ርእይ ምስ ኣበለታ ስለ ዘለለየታ፣ ዋይ፣ ረዘነት ጓለይ ዲኺ? ከመይ ቀኒኺ እዛ ጓለይ? ዋዕ፣ ዘይትኣትው ደኣ እንታይ ኮንኩ ብደገ ጠጠው ኢልኪ? በለታ ናብ ኣቅርብ ኢላ። ኣምላኽ ይመስገን ማማ፣ ከመይ ቀኒኽን? እግዚኣብሔር ይመስገን እዛ ጓለይ። ማቴዎስ እዚ ክደሊኺ? ሎሚ ቕነሲ ንሱን ነጋን ኣይመጹንን ቀንዮም። ናይ ደሓን ድዮም ከ? ሓተተታ ማማ በረኽቲ። ዋይ፣ ኣይመጸን ውዒሉ? ኣይመጸ? ወረ ብቕንያቱ ይረኣኽዎን ቀኒ? እዋይ፣ እሞ እንተመጺኡስ ፖሊስ ይደልዩኻ ስለ ዘለውስ፣ እቲ ተሓባእ ክትብላለይ ትኽእላ ዶ? ዋይ ወደይ፣ እንታይ ገይሩ ደኣ ፖሊስ ይደልይዎ ኣለዉ? ኣይደሓኑን ድዩ? ሓተታ ማማ ብርኽቲ ስምብድ ኢለን። እንድዒ፣ ብምንታይ ከም ዝደለይዎስ ኣይፈለጥኩን ማማ። ናባይ መጺኦም ኣበይ ኣሎ ማቴዎስ ኢሎም ስለ ዝሓተቱንስ ከጠንቅቖም መጺኤ። በለታ ረዘነት ብዛዕባ እቲ ጉዳይ ክትነግራ ስለ ዘይደለየት። ዋይ፣ ሕራይ ደሓን ነግሮ። ንዕበል ገዛ እተዊ። ቁርብ ዓርፍ ኣቢልኪ ክትከዲ እዛ ጓለይ ብርኽቲ። ንዕ እተዊ። በለታ ማማ ብርኽቲ ብኢዳ ሒዛ። ኖ፣ ኖ፣ ደሓን። ታዊኸ ስለ ዝኾንኩስ ክኸይድ እየ። ውይ፣ ሕድርኽን ግን ከይረሳዕክን ንገርኦ ኢኽን ማማ በጃኽን። ብምባል 100 ቅርሺ ኣብ ኢዳ ኣዕሚኻታ ኸደት ረዘነት። ዋይ፣ ኣንቲ እንታይ ደኣ ኾንኪ ከምኡ ትገብሪ እዛ ጓለይ? እዚ ኹሉ ዘየድሊ እቲ መዓረይ። ዋይ፣ ኣጆኺ በሊ እዛ ጓለይ። ኣይርስዖን እየ፣ ከጠንቅቖ እየ ንማቴዎስ ከኣ። በለታ ማማ ብርኽቲ ነታ ዝሃበታ 100 ብር ናብ ኣፍ ልባ እናእተወት፣ ክሳብ ረዘነት ናብ ጃልያ ገጻ ኣንቆልቂላ ኣንጎሎ ትጥውዋ ኸኣ ቀው ኢላ ጠመተታ እሞ፣ ማቴዎስ ወደይ ብሩኽ እንዲኻ? እንኳዕ በል ከምዚኣ ዝበለት ማርያም ፈጠረልካ ፈጣሪ። ብምባል ናብ ቤታ ኣተወት። ኢታ ወዲ ረዛን፣ ታዋንካ ደኣ መጺኻ? በሎ ኩራራ ነቲ ቀዲምዎ ኣብቲ ኣፍ ደገ እንዳ ስዋ እንዳ ቤንትኡኖ ምስ ክልተ መንእሰያት ደው ኢሉ ከዕልል ዝጸንሖ ዓርኩ። እምቧ፣ ንረዘነት ዘይረኸብኳ? ናበይ ከይዳ? ናብ ሆስፒታል። ተጸሊእዋ ድዩ? በለ ኩራራ ስምብድ ኢሉ። ኣይተጸልኣን። እሞ እንታይ ክትገብር ደኣ ናብ ሆስፒታል ከይዳ? ኣታ እንታይ ኮይኖም ደኣ ኣሎም እዚኦም ኣብቲ ኣንጎሎ እንዳ ስጋ ኸ እዞም ኩሎም ሰባት ተኣኪቦም ዘለዉ? ሓተተ ኩራራ ናብቲ እንዳ ስጋ ገጹ እናማዕደወ። እቲ ዋና እንዳ ስጋን ሃለቃን ተባኢሶምሲ ከተዓርቕዎም ጸኒሖም። መን ሃለቃ እታ? ዳዊት? ሓተተ ኩራራ ስምብድ ኢሉ። ኦ፣ እቲ ዋና እንዳ ስጋ ኸ ጨጎራ ድዩ? ኣታወ። ጨጎራን ሃለቃን ደኣ እሞ እንታይ ኣራኺብዎም? ስኢሎም ብዘይጠቅም እዩ ኣኸ። ሃለቃ ኣብዚኣ ምሳና ጸኒሑስ፣ በሉ ክንምሳሕ ኸይና ጀማዕ ኢሉ ንገዝኡ ኸይዱ ወጸልካ። ደሓር ተኺሉ ዶ ንገዝኡ ኺድ? ንእግረ መገዱ ናብቲ እንዳ ስጋ ተኣልዩ፣ ድሙ ስለ ዝሓመመትንስ መዓንጣ ወዲ መዓንጣ ትለካ ርኣየለ ይብሎ ማለት እዩ። ጨጎራ ኸኣ ኣለኒ ምህላው ደኣ፣ ግን ሕርካም ክትከፍል ኢኻ ምስ በሎ፣ በዚ ሓደን ክልተን ተባሂሎም ታዕታዕ ተፈጢሩ ማለት እዩ። እዚ ደኣ እሞ እንታይ ዘባእስ ኣሎ? ሓተተ ኩራራ ተገሪሙ። ዋላ ሓደ የብሉን። ግን ሃለቃ ብጥርሑ ስለ ዘይሃቦ ሓሪቑ፣ ንመዓንጣ ሕርካም ዝኸፍሎ እንተኾነ ደኣ ኣብዚ እንዳ ፎርኖ እንዳ ኣባገራይ ፓስተ ዘይገዝኣላ ኢልዎ ኸርዩ። ምስ በለ ወዲ ረዛን። ሓቁ እዩ ኣኸ ሃለቃ ዓርከይ። ንመዓንጣ ሕርቃም ካብ ዝኸፍል ደኣ እሞ ዝመረጾ ፓስተ ገዚኡ ንርእሱ ዘይበልዕ። ከመይ ገይሩ ጨጎራ ኸ ዓይኑ እናረኣየ ንመዓንጣ ሕርቃም ክፈል ብሎ? በለ ኩራራ ህውኽ ኢሉ። ጽናሕ እንዶ ክውድኣልካ ግዳ። ሕራይ ቀጽል። ጨጎራ ሽዑ ትቕብል ኣቢሉ፣ ፓስተ ገዲፍካ ዋላ ጀላተ ዘይትገዝኣላ ብሎ ማለት እዩ። በቃ ሃለቃ በዚኣ ሓሪቑ ክጻረፍ ምስ ጀመረ፣ ጨጎራ ሽዑ ክንዲ ጉራዶ ዝኸውን ካራ ሒዙ ክመታትሮ ደልዩ። ሃለቃ ነቲ ካራ ምስ ረኣየ ሰንቢዱ ብጉያ ንደገ ሃዲሙ። ሓደ ክንዲ ዝገጽካ ዝኸውን ስባር ማቶኔላ ኣልዒሉ ንጨጎራ ክጨዶ ሞሳ ምስ በሎ፣ ጨጎራ እውን ዘሪጡ ካርኡ እናወጣወጠ ደው ኢሉ ማለት እዩ። በቃ እቲ ብኻራ እቲ ኸኣ ብደንጎላ ተፋጠጥ ኮይኑ ብቲ ጎደና። እዋይ ሞሲባ፣ ካብኡ ኸ ደኣ? ዋይ። በለ ኩራራ እናሰሓቐ። ሽዑ ነቲ ሓደጋ ዝረኣዩ ሓለፍቲ መገዲ ከተዓርቕዎም እንተበሉ፣ መሊሶም ዳዕዋ ፈጢሮም። ዝገደደ ገልታዕታዕ ኮይኑ በቃ። ሽዑ ሮንዳ ካብ ሁለተኛ ፖሊስ ጣብያ መጺኦም ንኽልቲኦም ናብ ወንጌል መርመራ ሒዞሞም ከይዶም። ምናልባት ግን ናብ ሳልሳይ ፖሊስ ጣብያ ማለት ናብ ኣኽርያ ወሲዶሞም ከይኮኑ። ኣላ ሃለቃ ነብሲ፣ ዘይሓሰቦ ሓደጋ ወሪድዎ ምስኪናይ። እምባ። በለ ወዲ ረዛን እውን ኪርኪር ኢሉ እናስሓቐ። እንታይ ትብል ወደይ? ብድሙስ እዚ ኹሉ ሃለቃስ ኣይሓልፈሉን እዩ በጃኻ። ኣብ ዝኣተወ ክበኣስ በቃ ኣኺልዎ። ኣታ ወረ ኣነስ ኩሉ ግዜ ቀጠልያ ክዳን እናተኸድነ ገረብ መሲልዎ ንኣባጊዕ ከይቅንጠቦ እየ ዝፈርሕ። በለ ወዲ ረዛን እውን ደጊሙ እናስሓቐ። ኣታ እታ ኾንካ እታ ወዲ ረዛን፣ ኣባጊዕ ደኣ ክዳንን ቆጽልን ጠፊእዎንስ ከይቅንጥዎ ትብል? ኣታ ወረ ንምንታይ ኩሉ ግዜ ቀጠልያ ዝሕብሩ ክዳን ጥራይ ዝኽደን? ቆሎ ኣለዎ መስለኒ። ሕጂ ኻስ ብድሙ እዚ ኹሉ ገልታዕታዕ እንታይ ኣምጾ? ክፈል ምስ በሎ ይከፍል ነይልዎ ስቕ ኢሉ ዘይከይድ። ናይ ሃለቃ ነገር ንበይኑ እዩ በጃኻ። ንዓናይ በል ንእቶ። ኢሉ ኩራራ ንወዲ ረዛን መሪሑ ናብቲ ኣብ ቅድሚኦም ዝነበረ እንዳ ስዋ ኣተወ። ኩራራን ወዲ ረዛንን ብሓደ ጸግዒ ተመዓራርዮም ኮፍ ኢሎም መመላለይኾም ምስ ሓዙ፣ ወዲ ረዛን ናብ ኩራራ ጽግዕ ኢሉ፣ "ኣታ ኩራራ ዓርከይ፣ ከመይ ጌርካ ዲኻ ደሪብካዮ ደኣ ነቲ ወዲ?" በሎ ወዲ ረዛን ብሕሹኽታ። መን ወዲ እዚ? እቲ ሰመረ ዝበሃል ወያል። ንዑ ደኣ ቤላ ገይረ እንደ ደጉየዮ። ኢሂታይ ሰሚዕካ ዲኻ? ኣብ ሆስፒታል ኣትዩስ ረዘነት ክትበጽሖ ምስ ኣቦኣ ናብ ሆስፒታል ከይዳ ጸኒሓትኒ። ኣይረኸብኳን ኢለካ እኮ እየ ኣቐዲመ። ንዑ ክትርኢ እንድያ ከይዳ። በሎ። ኦ፣ ተማም ገይረ እንደ ገይረሉ። እሞ ኦሮማይ፣ ንሱስ ካብ ሕጂ ገጽ ረዘነት ኣይርእን እዩ ማለት እዩ። ፈጺሙ ዕቅኑ እንዲ ወሲዱ። ዳግም ክሕልዋ ተጀሚሩ ኸኣ፣ በቲ ንሕና ዝበልናዮ እምበር በቲ ኣቦኣ ዝበልዎ ይከይድን እዩ። ቅሰን ጥራይ። በሎ ኩራራ ኣፍ ልቡ ነፊሑ። ቤላ ኩራራ ዓርከይ፣ ንገረንኬል ከተን ገንዘብ ኣብጺሕካሉ ዶ? ኦ፣ ኣብኡ ጸኒሐ እንዲ ሕጂ ዝመጽእ ዘለኹ። ንዑ ግን ኣይረኸብክዎን። ንመን ደኣ ረኺብካ? ሰራሕተኛኡ ንበይና ጸኒሓትኒ። ገረንኬል ናበይ ከይዱ ምስ በልኳ ኸኣ፣ ሕጂ ወጺኡ ኢላትኒ። ሽዑ በቃ፣ እንክበል እዘን ድወቸንቶ ምስ መጸ ወዲ ረዛን ናይ ኣውደ ኣመት ኢሉ ሰዲዱልካ ኢልካ ሃብዮ ኢለ ገዲፈላ መጽየ። ጽቡቕ ጌርካ ኩራራ ዓርከይ፣ በሎ ወዲ ረዛን ኣብ እንግድዑ እናጠብጠበ። ኣታ ሓንቲ ሓሪፍ ሕሩም ኣንዶ ግዳ ብህጹጽ ትደልየካ ኣላ ወዲ ረዛን ዓርከይ? በሎ ሽዑ ኩራራ ብሃንደበት። ኣበይ ዘላ ሕሩም እያ? ኣብ ጎረቤትኩም እዩ ገዛ። ክሽኩር ትሪኣ? ኣታ ወዲ፣ እቲኣስ ሓላ ኮይና እምበር ሽወያ ጉርሽ ረኺባ ነብሳ ተልዕል ጽቡቕ ተትኽደን እንኮ ሰብ መመጅነነት። ክትጽብቕ እኳ። በሎ ኩራራ ርእሱ ንየማነ ጸጋም እናነቕነቐ። እንታይ ትመስል እያ? ቀያሕ ቀጠን ኢላ ነዋሕ ድያ? ሓተተ ወዲ ረዛን ህውኽ ኢሉ። ኦ። ክላእ፣ ንሳ ደኣ እሞ ቆልዓ እንድያ እታ ኩራራ ዓርከይ። እሞ እንታይ ኢላትካኸ? በጃኻ ንማቴዎስ ብህጹጽ ደልዮ ስለ ዘለኹስ፣ ዮርካቤል ትደልየካ ኣላ ኢልካ ንገረለይ ኢላትኒ። ንምንታይ ደልያትኒ ደኣ ዮርካቤል? ህዋ፣ ንምንታይ ደን እዘን ኩለን ኣዋልድ ዝደልያኻ ዘለዋ? ክላእ፣ ዮርካቤል ደኣ እሞ ቆልዓ እንድያ። ከመይ ገይራ ንፍቕሪ ክትደልየኒ? ቆልዓ? ንሳ ንስፖንዳኣን ሂማሚሊኒ ትመስል ጓልሲ ቆልዓ ትብላ እያ ኸ? ነብሳ ጥራይ እባ ኣይትርአ። ዕድሚኣ እኮ ንእሽቶ እያ። 17 ዓመት ከማን ዘይመልአት። እንታይ ኣለዎ እሞ ድቻ ሰተተ ዘይመልአት? ወላ ክሳዕ ትጉብዝ ንዓይንኻ ጥራይ እናረኣኻ ኣብ በትሪና ተጽንሓ እያ ኸ? እዚኣ ትመስል ሕርማ ብቕድሜኻ ካልኦት ኣወዳት ክፍትሽዋ የብሎም ወዲ ረዛን ዓርከይ። ቀልጢፍካ ከም ገለ ግበር። ባ፣ ኣታ ረሲዐ እባ ነይረኻ። ንዓናይ እባ በጃኻ ናብቲ እንዳ ብዙ እያ ኸ? በሎ ኩራራ ከይተፈለጦ ድምጹ ዓው ኣቢሉ። እንታይ ኣሎ እንዳ ብዙ ደኣ? ምሽ ኣብዚ ጽቡቕ ጽራይና ንጨርም ኣለና? በሎ ወዲ ረዛን ነታ ኣቐሚጥዋ ዝነበረ መለሊኹ እናለዓለ። ኣታ ወዲ ረዛን ዓርከይ ኣይርዳእካን ድዩ ያኸ? ምሽ እታ ኣብኡ ትሰርሕ ሕርማ መገዲ ረኺባትንስ? ኣሃ! በቃ በል ተረዲኡኒ ኣሎ፣ ደሓን ስቕ ኢልካ ስተ ሕጂ። ሽዋ ጸኒሕና ክንከይድ ኢና። በሎ ወዲ ረዛን ቅልጥፍ ኢሉ። ስማዕ በል ወዲ ረዛን ዓርከይ፣ እዛ ዮርካቤል ትበሃል ለዚዝ ቆልዓ ሕጂ ንኸተማ ስለ ዘይወጸት ኣብ ሸጓሹግ ሓድሽ ዓዲ ተሸኒጋ ዘላ እያ እምበር፣ ካብኡ ወጺኣ ካልኦት ተሪኦማ እኮ ደቂቓ የጽንሕዋን እዮም። ክምንጥልዋ እዮም። እዚኣ ዶ ቆልዓ ኢልካ ትግደፍ እያ? ብዙሓት ከምዚ ኸማይ ዝኣመሰሉ ዕያል ኣይብሉ ዓጁስ ዝረኸብዎ ሕርማ ዝጠብሱ እኮ ኣለዉ። ንዓ ደኣ ወዲ ረዛን ዓርከይ፣ ከይመንጠልዋ ከለዉ ከም ገለ ግበረ ያኽ፣ ባእ። በሎ ኩራራ ፍሽኽሽኽ እናበለ። ኩራራ ሓድሽ እባ ኣይትኹን። ረዘነት ከላ ካልእ ጓል ከም ዘይምነ ትፈልጠኒ ኢኻ መስለኒ። ኣታ እታ ትማሊ ጨርሒ ምሳኻ ዝወዓለት ፌሩዝ ሽማ ሕሩማ ደኣ ኸታወይቲ እያ። ከመይ ጌርካ ደኣ ምሳኣ ተቋጺርካ? ንዓ ደኣ ኣብቲ ፓርቲ ናይ ወሓዚ ስለ ዝነበረት፣ ገለ ብዛዕባ ቅትለት ወሓዚት ሓበሬታ ተህበትኒ ኢለ ቆጺረያ እምበር ብኻልእ ኣይኮንኩን። ሕጂ ግን በቃ ኣኺሉ፣ ካብ ሎሚ ገጻ ኣይርእያን እየ። በለ ወዲ ረዛን ነቲ ጽሬቱ ዘይሓለወ ደርግስና ዘኪሩ ስለ ዝጸልኣ። ህዋ፣ ንዓባ ወዲ ረዛን ዓርከይ፣ ኣብ መንደቓ ጸጊዓ ዶ ኣብ ቅድሚ ሰብ ትጠብሰካ ኣይነበረትን? ከመይ ጌርካ ገጻ ኣይርእያን እየ ትብል ደኣ? በሎ ኩራራ ብልቡ ብዛዕባ ዘንባባ እናሓሰበ። ኦ፣ እንታይ እሞ ክገብራ እየ፣ ብሓይሊ እንድያ ተጠምጢማትኒ። ረሲዐዮ እባ ዘይነገርኩኻ ወዲ ረዛን ዓርከይ። እታ ትማሊ ኣብ ጨርሒ ንዓናይ ምሳይ ሳዕስዕ ኢላ መጀመርያ ዝሓተተትካ ሕሩማ ገጢምካያ ዶ ኣለኻ? ኣየነይቲ እያ? እታ ጻዕዳ ጎልፎ ምስ ጸሊም ጎና ተኸዲና ዝነበረት ጓል? ኦ ንሳ። ኦ ፈሊጠያ ኣለኹ። ይህሞ ንሳ። ምስዛ ዓርክኻ ኣላልየኒ በጃኻ ኢላትኒ ኣላ። ሓደ መዓልቲ ከም ገለ ግበራ በጃኻ። ኣታ ኩራራ፣ ዝብለካ ዘለኹ ይርድኣካ እንድዩ። ብምንታይ ዲና ክንዘራረብ ጸኒሕና ሕጂ? ንዝኾነት ጓል ከም ገለ ግበራ ክትብል እኮ ትንፋሰይ ኣምሊኡካኒ። ኣብ ቅድሚ ረዘነት ዋላ ሓንቲ ክገብር ኣይደልን እየ። ረዘነት ንዓይ ኩሉ ከም ዝኾነት ትፈልጥ ኢኻ ምሽ? ኣደይ፣ ኣቦይ፣ ሓብተይ፣ ሓወይ፣ ብዓቢኡ ኣፍቃሪተይ እኮ እያ። ስለዚ ከመይ ጌርካ ኢኻ ህይወትካ ጥለም ትብለኒ ዘለኻ?